What does it mean for a nation of more than 130 million people to stand at the crossroads of one of the world's busiest maritime corridors, yet remain cut off from the sea? It is one of the greatest geopolitical paradoxes of our time. The Horn of Africa sits astride the Red Sea and the Gulf of Aden, where global commerce flows between Africa, Europe, Asia, and the Middle East. Every day, thousands of ships transport the fuel, the food, the technology, and the manufactured goods that power the world's economy. It is one of the planet's most strategic gateways. Yet, at the very heart of this region stands Ethiopia, Africa's second most populous nation and the world's largest landlocked country. كم تريوم زلهم بخلو ቋንቋታት بعربي قدفو بإنجليش هجراو تلفزيون إثيوبيا ناب حوسي أبدان بزخدة درجة أبرتيهم قصقص أنصار ناي بحر بهجناتهم بحر نحنا بدأ حقاو من قد كثير نازبل كابو غزيل كأنصار شعبية بجبس تدفافي وزجبرو نقال سزبير تراي نبرن جبس وزجبرو توينيرو أنا تراي زقصر كون عسرت فيديوهات بهجراو تلفزيون تمال مشت أبحر جزء ناي سلسلة 4 ساعات في اللي بزلوا من قدي أبتي EBC دي ولا Ethiopian Broadcasting EBC مثلا Ethiopian Broadcasting Corporation دي جالس بحال كالوت كمتات اللو هجراو تلفزيونات هذا عسرت فيديوهات أجريسيف بزخونة تابنيلس نشعبيان هو حاتن نيرترا بريزنتن هو حاتن جبسن كم قلة دمكم زلهم أمثيل كان ناجبر كمالتيو درجة obsession نفس اللي على زخدة درجة كنبل نخلينا كل تي بلصقنا زخدة زلو نايزو كله إيرترا مس جبسو دمس قالوا تجبروا زلا سلزراي ماكسيمم ناي مودعتا شات شاي مارشاي يتيلو زلو نت بروباغندا ناتو بفنجارو خمسة آخر أبوي خات فلت زخونة ماكينة درجة اللي وقت كدلو تخل لسي كندي هورس باور هاي الفرس هاللواء فلوتي أبتنا مودة درجة نكدبس حكى لها تنقط يا ماكينة كت يا تبل بخم درجة خد كسل تخيل كا نحدقة درجة نحدقة مقطع تقولوا نعبيه زغي so basically انتهينا نرزا لنا بلصقنا بناي مودة تفتنا تخيل له so زخونه يكون نشتي صقم نبز قدده حدقة كوزو كم زخل نمجماتو كبيدا مثلا كريكم منكسير تراون ولا قدم قلت له حيل زبالة ملسي كبو جمير له كريكم انت عنت ملسي يبوه خمسة له كنرينا نعم بزح حبريتات نزلوا قد نشتري نزيات رايك بكم ما إثيوبيا عباي هاجر بزح حزب زلوا أفضل بحر السعنة يوم زلوا strategic proximity ولا قا نبحر قربت تخنت دايما داي تبهيلو كبحر استقرت قريص كذا على خيا it is at the heart of the horn of Africa فتي لبده ولا كلاليت ناي قرن أفريقيا أب كبابتي بحرية زلاجن نيرترا دايما دايلوم تشاريخهم يوم اليوم ما foreign port reliance ل3 عمت بفقادهم نابز دلي وخيدهم تقوموا زلو 3 عمت ناب ناي كلي بحر خم الخيط تجديدنا هنا Ethiopia has relied entirely on neighboring countries of course بحر تدي بالكراب كالك كتسقى خم بردارات تجبر بحر يبلين يلو منين زبلزي نايزياتهم نوري نايزياتهم زرباكو كالاي كويس يبلو every essential import كله تزد لنا معدن يكون نداجي يكون مقبي يكون مدهنيت بناي كالو تفتق بحرينا نتو لك بعالمنا مجمر يعني شاتم لاند لوكل زخوني مسلو there are a lot of countries أفتق بحر زي بالله من هالبات أبقلك كفال تخاريقة بحر جزاتي خاصة لزنا بركة ناتكا جزا خوي نقسم مع كيبلو so again the prison of geography سوراتنا جغرافينا زبلنا يبلتقنا propaganda دقاقي من بعلم نتمرحيهم سلزبلهم كم حدا عبل بونا غيرهم يوم زغلصوا so in terms of the global standard with 90% of global trade moving by sea maritime access is a foundational for industrialization ስለዚህ ቁጠባናትና መብዛሕቱ ንግዲ ብባሕሪ ስለ ዝኸይድ ንሕና ተዓፂና ኣለና ዝብል ዘረባ ኢና ንስምዕ ዘለና ክትዕፀውን ዲኹም ሕልሞም እሱ እዩ ብሽርክነት ብፅቡቕ ዝምድና ክረኽብዎ ዝግብኦም ነገራት ገዲፎም ናብ ከምዚ ኣትዮም ኣለዉ ስለዚ ምናልባት ኮንዶኹን ዝንግፀልና ኣካል ንረክብ ንኸውን ካብ ዝብል ዝብገስ ዘረባ እዩ ኣብዚ ጥራይ ዝተሓፅረ ግን ኣይኮነን ብፍላይ ንህወሓት ምስ ትግራይ ክገብርዎ ዝኽእሉ ኩነታት ይርዩ ስለ ዘለዉ ንትግራይ አግሬሲቭሊ ምስ ኤርትራ ሓዊስካ ዝህረም ዘሎ ዝማራዩ እዚ ታሪክ ውስጥ አጋርነትና ታማኝነት የረጅም ጊዜ ስትራቴጂያዊ መሰረቶች ተደርገው ይወሰዳሉ። መጀመሪያ ነዚ ህወሓት ኣብ ኤክስ እዚ ኣብቲ ታብኔልኩም እዩ ኣብቲ ውሽጢ ቪድዮ ድማ ንሕና ደእተና ኣይኮናን ሃገራዊ ቴሌቭዥን ዝገብሮ ዘሎ እዩ ናይ ቁጥዐይ ክንዚ ዓይነት ኤክስ ምግባር ምሻለካ ሓደ አንጃል ናይ ሶሻል ሚድያ ተጠቃሚ እንታይ ይገብር እቲ ሎጎ ክንድገለ እቲ ስእሊ ዓብዪ ኤክስ ገይሩሉ ብዛዕባ ይዛረብ ከም ትሪእዎ ዘለኹም
ብልጽግና ድማ ናይ ቆልዑ ባህሪ ስለ ዘለዎ ክንድገለ ኤክስ ገይሩ መዓልታዊ ንሰብ ንምድንጋር ላለፉት 6 10 ዓመታት በኢትዮጵያ የፖለቲካ ምህዳር ውስጥ ለቆየ እዚያ ድማ ታ ዝፈትዋ ስእሊ ኣብ ዝዋን እዚ ደብረፅዮን ኤርትራ ምግበይ ግብፂ እዚኣ ሓንቲ ካብቲ ተሻሪኾም ንባሕር ናይ ኤርትራ ናጽነታ ንኽትረክብ ዝገበሩ እዚኣቶም እዮም ሎሚ ድማ ንኢትዮጵያ ክመቕልዋ እዮም ዝደልዩ ዘለዉ ዝብል ፕሮፓጋንዳ ክነዝሑ እዮም ዝፍትኑ ዘለዉ ብሓፈሻ ብልጽግና አንጀልና ናቱ ዋላ እውን ክንዱ ዝኣክል ፍቕሪ ክገብሩ ንዘይክእሉ ንዘይደልዩውን እንትኾኑ ደፊኡ ባዕሉ ናብ ፍቕሪ ዘብፅሕ ስርዓት እዩ ከም ብልጽግና ሲ ለጋስ ፓርቲ የለን ንኤርትራ ሲ በቃ ደፋፊዩ ምስ መሓዙታ ሲ ኢድን ጓንትን ከም ትኸውን ዝገብራ ዘሎ ንግብፂ ደፋፊዩ ንተጋሩ ንህወሓት ደፋፊዩ ንፋኖ ደፋፊዩ ንሸነ ደፋፊዩ ንኩሎም ደፊዩ ናብ ኤርትራ ይትቦ ንሰራዊት ሱዳን አልቡርሃን ደፊዩ ኦፍ ኮርስ ብልጽግና ስለ ዝደፍኦም ኣይኮነም ኤርትራ ምሕዝነት ዝፈጥሩ ዘለው ግን ንጉሆም ምሸትን ከም ፀላኢ ገይሩ ከጥፋእካ ዝደሊ ሓይሊ እንተሪኢኻ ከይፈተኻ ኢኻ ምሕዝነት ትገብር ንሓደ ፀላኢ ድማ ነዚ ፀላኢ እዚ ድማ በቲ ንሱ ዝርድኦ ቋንቋ ጌርና ኢና ክንኣልዮ ክትብል ድማ ንቡር እዩ ሓድሽ ነገር ኣይኮነን ኣብ ታሪክ ፍሉጥ ነገር እዩ እዚ ጉዳይ እዚ ከም ንሪኦ ዘለና ድማ ብልጽግና ባዕሉ ብዝገብሮ ዘሎ ኣካይዳ ነዛ ኣከባቢ ከምዚያ ገይሩ ጽቡቅ ገይሩ ምሕዝነት ፈጢርላ ኣሎ ለህገወጡ የህወሓት ቡድን ክህደት ዋነኛው ስትራቴጂያዊ መሳሪያና የህልውና ማስጠበቂያ ስልት ሆኖ አገልግሏል። በአንድ ወቅት አገር ሲመራ የነበረው የቡድን የፖለቲካ የበላይነቱን ባጣ ማግስት የወሰደው እርምጃ ኩሉ እቲ ዝብልዎ ዘሎ ካብ ታሪክ ጀሚሮም ኣብዚ ሕጅረ እዩ ናይዚ እንታይ ገብሩ ጀሚሮም ኣለው ናይዞም መራሕቲ ተጋሩ ዝዛረብዎ ዘሎ ቆሪፆም በአምሓርኛ ተርጉሞም ፕሮፓጋንዳ ክሰርሕሉ ኣብዚ ሲናገሩ ይደመጣሉ። እቲ መበገስን ቀታልን ክኾን ዝኽእል ዝነበረ ሰሜን እዚ ያ ስጋትና አደጋ ሊሆን የነበረው የሰሜን እዝ ሳይቀድመና ሳይሰለቀጠ አስቀድመ መምታት አማራጭ ያልነበረው እርምጃ ነበር። ይህም ኃይል በውስን ሚሊሻና ልዩ ኃይል አማካኝነት ነው ሕጂ ዝገብርዎ ዘሎ ዘረባ ነቲ ሰሜን እዚ ዝሃረሙ ንሳቶም እዮም ሃሪሞም ካሕጂ ድማ ክሃርሙካ ይዳለዉ ኣለዉ ኢሎም ፕሮፓጋንዳ ክገብሩ እዮም ቀፅሉ ኣብዚያ ካልኣይ ትምፅኦም ዘለው ከርየኩም እየ ኣነ ብዝምፅያ ነረ ንሳቶም እውን ኣይሓመቑን ነታ ዘረባ ተረዲኦማ እዚያ መስምዖ ናይ መንጀሪኖ አማራጭ መውሰዱን ቀጥሎበታል። ሀገርን ለመከራ ህዝብን ለእልቂት ሲዳርጉ የእድሜ ዘመናቸውን የፈጁት የህገወጡ የህወሓት ሰዎች ዛሬም ፉከራና ሽለላ ላይ ናቸው። ከጠመንጃ ሀሳቤ ሊላቀቁ ያልቻሉት የህገወጡ ቡድን ሰዎች ዛሬም ሌላ እልቂት፣ ሌላ መከራ ሀገርና ህዝብ ላይ እየጠሩ ነው። ጦርነት ለመክፈት የሚያስችሏቸውን ዝግጅቶችንም እያደረጉ ከስማዓኩም ሓንቲ ድሓን ጊዜ ሃቡኒ ወደብ ዓሰብ ክህልወና ኣለዎ ኢሉ ኣብ ፓርላማ ከይተረፈ አብይ አውጅነ ጠቅላይ ሚኒስትር አብይ አህመድ የአሰብ ወደብ ሊኖረን ከምዚያ ትሪእዋ ዘለኹም ነዛ ናይ ወደብ ድበላ ዳይ ዝወዲ ኣብኣ ከሎ ክንምንታይ ኣብ ተተፋነን በፂሖም ከም ዘለዉ ኣነ ሸር ገይረልኩም ነረ ብልጽግና ንኤርትራ ንልኡላውነታ ክደፍር ስለ ዘድልዩ ኤርትራ ምሳና ፅምዶ እንተገይራሲ ተገዲዳ እያ ትገብሮ ዘላ ኢሉ ነይሩ ምክንያቱ ባዕሉ ወደባ ብሓይሊ ክምንጥላ ከም ዝደሊ ዘሎ ልኡላውነታ ክደፍር ይደሊ ስለ ዘሎ ኤርትራውያን ልኡላውነቶም ተደፊሩ ናይ ግድን እዮም ክቃለሱ ዳትስ ዋይ ድማ ኣብዚ ኩናት እዚ ኣብዚ ጉዳይ እዚ ተደፊኦም ምሳና ክሰርሑ ዝግደዱ ዘለው ንዝበላ ቆሪፆም እንታይ ይብሉ ኣለዎም ኣብ ደገ ባሕሪ ከይትረክብ ኢትዮጵያ ኣንጻርና ዝሰርሑ ዘለው ብምባል ናይ ፅምዶ ስእሊ ናይ ህወሓትን ኤርትራን ናይ ፕሬዚደንት ናይ ኤርትራን ደብረፅዮንን ገለን ዘለዎ ንጉሆም ምሸትን ንሱ እዩ ኮይኑ ዘሎ ኣጀንዳኦም እቲ ዕላማ ድማ ደይሲ ሓደ ነገር ይረኣዮም ኣሎ ሓቆም እዮም ካብ ክረኣዮም ምክንያቱ እቲ ጉዳይ ንፁር እናኾነ እዩ ዝመፅእ ዘሎ they can avoid this thing now ካብዚ ጉዳይ እዚ ክሃድሙ ይክእሉን እዮም ሓንቲ ነገር ኣላ ኣብዚኣ እንታይ ኢሎሞም ኣሎ መሲልካ እቲ ወላ ንትሶም ዝርድኦም ዘሎ ካልእ ሰብ እውን ተረዲእዎ ስለ ዘሎ ለሚሸው እዩ እንታይ ይብልሎ ብዚ መሲልኩም ሓንቲ ሓደ ናይ ኣምሓራ ሚድያ ዝበላ ቀፃሊ እየ ደምፃልኩም ዘለኹ እታ ዘረባ ግን ኣብዚያ ንሳቶም ኣነፂሮም ስለተዛሪቦሞ ዘለዉ ክንሰምዓ እንተኽኢልና ፅቡቅ እዩ በዛሬው መግለጫቸው ላይ ህልውናቸው በአደጋ ላይ ከወደቁ ኃይሎች ጋር አዲስ ጥምረት በመፍጠር ገዢው መንግስት ለመታገል ወሰንናል ብለዋል። ይህ ማለት ምን ማለት ነው? አንድ ባለፈው ደብረጽዮን ስለ ዶክተር ደብረጽዮን ሲነሳ በአረንጓዴ ነገር ጓንት በሰማያዊ ጓንት ትዝ ትለኛለች እንዳልኩ አሁን ደግሞ ልክ ከዚህኛው መግለጫ ጋር ደግሞ አንድ የሆነ መድረክ ላይ ቻይና ምናምን የሆነ ትሬኒንግ ምናምን እንደዚህ መሪዎችን አውጥተው የሆነ ነገር ያደርጉ እንደዚህ ኤክሰርሳይዝ ምናምን ሲያሰሩት እንደዚህ ምናምን ያላት ኤክሰርሳይዝ በቻይንኛ ነው ያወራው። ግልጽ ነው ማለት ለማንም ፖለቲካ ሀው የሚረዳ ሰው በቀላሉ ሊረዳው የሚችል አገላለጽ ነው። በነገራችን ላይ በትላንት ንግግሩ ደብረጽዮን በትላንትና ሁለት ባደረገው ንግግር
እንዳውም እኔ የውስጡን ምን እንዳሰቡ እስካሁን ድረስ እዚያ ዘረባ እዚያ ኣብ ሚድያታት ናይ ኣምሓራ ቀጻሊ ትመላለስ ምህላዋ ክንዲ ምንታይ ነቶም ብልፅግና ስጋት ፈጢሩሎም ከም ዘሎ ከረዳኩም ኣይክእልኒ ስለምንታይ ይቀባበሉላ ስለ ዘለዎ እዛ ዘረባ እዚያ ኣንከር ሚድያ በሎ ካልኦት ኩሎም እንታይ ይብሉ ኣለዉ ህወሓት መራሒ ናይ ህወሓት ከምኡውን መራሒ ናይ ክልል ትግራይ ወይ ከዓ ሃገረ ትግራይ እውን ክትብሎ ትኽእል ኢኻ ኣብዚ እዋን እዚ ዴፋክቶ ስለ ዘለዉ ዶክተር ደብረፅዮን ኣብ ዝሓለፈ ብልፅግና ዝበሃል ኣብ ስልጣን ክሳብ ዘሎ ሰላም ኩሉ ይክእልኒ ስለዚ ንህልውናና ንኽነረጋግፅ ኩሉ ዝከኣለና ክንገብር ኢና ምስ ኩሎም ንዑ ክፍንጥዙ ዝደልዩ ዘለዉ ወይ ክግምጥሉ ዝደልዩ ዘለዉ ሓይልታት ድማ ብግልፂ ክንሰርሕ ኢና ስለዚ እዚ ዘረባ እዚ ብህወሓት ምስ ፋኖ ድዩ ምስ ሸነ ድዩ ምስ ካልእ ንክሰርሕ ድልውነት ከም ዘለዎ ጥራይ ደይኮነሲ ዕላምዋ ነፂሩ ፀላእዩ ፈሊጡ ካልኦት ኩላቶም ኣብ ጎነይ ዘሎ ምሳቶም ኮይነ ክሰርሕ ብቀረባ ኢሉ ብመራሕቱ ደረጃ ብዓበይቲ መራሕቱ ደረጃ ተደጋጋሚ ስለ ዝገለፀ እንታይ እዮም ዝብሉ ዘለዉ እዚኦም ፖለቲካ ንዝርድኦ ንፁር ዝኾነ መልእኽቲ መፂዎ ዘሎ ንፁር ዝኾነ ብሱዳን ተኾነ ብግብፂ ተኾነ ብኤርትራ ተኾነ ኣብ ውሽጢ ኢትዮጵያ ብዘለዉ ሓይልታት ተኾነ ብኩሉ ንፁር ዝኾነ መልእኽቲ እዩ ምናልባት ሓንቲ ነገር ጥራይ ክበኩም እንታይ ዝበሃል ዘረባ ኣሎ መሲልኩም ህወሓት እዚ ኦሮሞሲ ናይ ኦሮሞማ ስርዓት እንዲ ናይ ብልፅግና ዝበሃል እቶም ሸነሲ እንታይ መርገፁ ይህልዎም ንኣብነት ብልፅግና ኣዲስ ኣበባ ዲያሎግ ክገብር ኣለኹ ሰላም ንክገብር ይብል ኣሎ እቲ ሸነ ዝበሃል ወይ ከዓ ተኦላ እንታይ መርገፂ ክህልዎ ኸል ኣብዚ ጉዳይ እዚ ንዝብል ስምዑ ብዚ OLF-OLA reject national dialogue process. An opposition coalition and the Oromo Liberation Front Oromo Liberation Army, or OLF-OLA, have rejected Ethiopia's national dialogue process, describing it as incapable of addressing the country's political and security challenges. In a statement released this week, the Ethiopian Cooperate for Victory and Transition, or ECVT, called the initiative a mock dialogue, arguing that while national dialogue is widely recognized as a tool for peaceful conflict resolution and political transition, the process underway in ኦላ ዝበሃል ናይ ሸነ ማለት እዩ ከምኡ ድማ እቲ ናይ ህዝቢ ኣብ ክልል ኦሮምያ ኮይኑ ዝቃለስ ዘሎ ብረት ኣልዒሉ ብፖለቲካን ዝቃለስ ዘሎ ነቲ ብልፅግና ኣብ ኣዲስ ኣበባ ዝገብሮ ዘሎ ዲያሎግ ሞኖሎግ ኢልዎ ዲያሎግ ኣይኮነን ዝገብር ዘሎ ንሱ ምስቶም ናቱ መዝሙርን ደርፍን ዝፈልጡ ብልፅግና ካድረታቱ ተኣኪቡ ሰላም ኣይኮነን ዝገብር ዘሎ ከመይ ገይሩ ፀላእቲ ስዕሪ ዝምህዝ ዘሎ ስለዚ ዲያሎግ ኢልና ይንኣምነሉ ናይ ሰላም መስርሕ ይገብር ኣሎ ዝብል እምነት የብልና ንሕና እዮም ዝብሉ ዘሎ ስለዚ እዚ ሓደ ዓባይን ሓፋስን ፅፍዒት እያ ተጋሩ ህወሓት ማለት እዩ እዚ ሰላም እዚ ግቡእ ናይ ሰላም ኣካይዳ ዘለዎ ስለ ዘይኮነ ኣይንሳተፎን ኢና ኢሉ ፋኖ ጠቕላላይ ንሳተፎን ኢና ኢሉ ሸነ ድማ እዚ ዲያሎግ እዚ ንህዝቢ ኢትዮጵያ ዝውክል ኣይኮነን ኦሮሞ እውን ዝውክል ኣይኮነን ስለዚ ብልፅግና ምስ ኣዳኸርቱ ዝገብሮ ዘሎ ይብሉ ኣለዉ ስለዚ እቶም ሰለስተ ዝርአ ወታደራዊ ዓቕሚ ዘለዎ ኣብ ባይታ ድማ ንነዊሕ እዋን ዝቃለሱ ዘለዉ ሰለስቲኦም ብልፅግና ዝበሃል እሱ እቲ ሓደጋ ዝብሎ ዘሎ ናይ ሰላምን ናይ ገለን ፌክ ድማ ወላ ሓንቲ ትርጉም ዘለዎ ይኮነን ይብሉ ኣለዉ ካብዚ ንላዕሊ ንፁር ዝኾነ ሽግር ከጋጥሞ ይክእል ብልፅግና ብሱዳን ዘለዎ ሽግር ርኡይ ዝኾነ እዩ ምስ ኤርትራ ዘሎ ሽግር ልዕሊ ማንም ዝነፀረ ኩነታት እዩ ኣብ ዓቕሊ ፅበት ከሎ ድማ ኣንፃር ኤርትራ መመሊስ እዩ ጉድጓዱ ዝኽዕድ ኣሎ ኣብ ሽግር ዘሎ ሰብ ኣብ ጉድጓድ እንተኣቲኻሲ ተዋሓደ ምኹዓት ከተቋርፅ ኣለካ እዩ ዝበሃል ብልፅግና ትራክተር ገይሩ ዝኽዕድ ዘሎ ዶዘራት ኣምፅኡ ማሽናት ኣምፅኡ ዝኽዕድ ኣሎ መዋፅኦ ይፍጠረልካ ጥራይና ንብሎ መዋፅኦ እኳ ቤንክ ይፍጠረሉ ሰብ ነዚኣ ተመሊስካ ምስቲ ናይ ደብረፅዮን ገይርዋ ኣሎ ዝብልዋ ዘለዋ ተሓስካ ተሪኻያ እቲ ናይ ሚድያ ናይ ኣምሓራ ዝብሎ ዘሎ እንታይ ይብላ ኣሎ ኮር ኦብጀክቲቭስ ብህወሓትን ዶክተር ደብረፅዮንን ነፂሩ ዘሎ ዲፊቲንግ ዘ ሴንትራል ጋቨርንመንት ቀዳመይቲ ዕላማ ነቲ ማእከላዊ መንግስቲ ናይ ብልፅግና ማለት እዩ ምስዓር The PLF frames defeating the ruling regime at Arat Kilo as the only path to ensuring the survival of the people of Tigray. ስለዚ ዶክተር ደብረፅዮን መራሒ ናይ ክልል ትግራይ ማለት እዩ እንታይ ይብላ ኣሎ ሰላምን ርግኣትን ቀፃልነትን ህላወ ናይ ህዝቢ ትግራይን ናይ ክልል ትግራይን ንምርግጋፅ እቲ እንኳ ኣማራፂ ነቲ ኣብ ኣራት ኪሎ ዘሎ ናይ ብልፅግና ስርዓት ካብ ስሩ በንቂስካ ምእላዩ ኢሉ ኣሎ mutual defense cooperation እዚ ድማ uniting the other threatened domestic groups to counter joint existential risks ነዚ ንምግባር ድማ ምስ ካልኦት ልውላውነቶም ተደፊሩ ረብሖም ተጎድዩ ኣብ ቃልሲ ዘለዎ ምሳቶም ብሓደ ኮይና ሓበራዊ ቃልሲ ከነካይድ ኣለና ይብላ ኣሎ military preparedness ወታደራዊ ድልውነት signaling that TPLF has built sufficient capacity and readiness to execute these plans ህወሓት ድማ ዝኣክል ወታደራዊ ምድላዋትን ዓቕምን ነዚ ኣውፅይዎ ዘሎ ዕላማ ከብፅሖ ዝኽእል ኣዳልዩ ከም ዘሎ ድማ ገሊጹ ኣሎ
እዚ ዓዊልካ ምዝራብ ንባዕሉ ንብልጽግና ናይዚ ኩሉ ዓብ ኤክስ ንህወሓት ገይሩ ዝጭድረሉ ዘሎ መርኣያናት እዩ ስለዚ ብኩሉ ሓደ ዓይነት ጽፍዒት ይገጥሞ ስለ ዘሎ እቲ ህወሓት እቲ ብልጽግና ዝእው ዘሎ regime reaction and propaganda war the central government has reacted with visible anxiety releasing high level statements from Prime Minister Abiy Ahmed Field Marshal Burhan Jula bla bla ኩላቶም ሩኡይ ዝኾነ ፍርህን ራዕድን ኣትይዎም ከም ዘሎ ካብ ኩላቶም መራሕቲ ዝወፁ ዘሎ መግለፂ ብምርኣይ ክትግንዘብ ትኽእል እዮም ዝብሉ ዘሎ very true ኣብ ልዕሊኡ ድማ the Red Sea and Eritrea factor ነዚ ኩሉ ድማ ጠመም ወስኸሉ ናይ ኤርትራ TPLF's external alliances implicitly target a rapprochement with Eritrea ህወሓት እዚ ሕጂ ሒዝዎ ዘሎ መርገፂ ሩኡይ ዝኾነ ዝምድና ምስ ኤርትራ ብምስራት እውን ይገብሮ ስለ ዘሎ እዩ ስለዚ ምስ ኤርትራ ጽቡቕ ዝኾነ ዝምድና መስሪቱ ስለ ዘሎ ካብኡ ዝተመርኮሰ እውን ኣሎ strategic alignment between Tigray and Eritrea undermines PM Abiy's potential strategy of turning the two against each other እዚ ዓብየ ጽፍዒት ንብልጽግና ኮይኑ ዘሎ ኣብ መንጎ ትግራይን ኤርትራን ዘሎ ዝምድና ጠቕላላ ተጸጊኑ ኣብ ጽቡቕ ደረጃ ዝምድና ስለ ዘለው እዚኦም ክልቲኦም ሓይልታት ድማ ጂኦግራፊካሊ ስትራቴጂካሊ ሂስቶሪካሊ ኩሉ ግዜ ብሓደ ሰሪሖም ውፅኢት ከምፅኡ ዝኽእሉ ስለ ዝኾኑ እዚ ሕጂ ተፈጢሩ ዘሎ ታሪኻዊ ፍጻመ ናይ 91 ክትገመሉ ዝኽእል ምናልባት ካብቲ ናይ 91 ዝቐለለ ዝገብሮ ኣብቲ ግዜ እቲ ኣምሓራ ምስ ደርጊ ስለ ዝነበረ ኣምሓራ ምስኦም እዩ ዘሎ ሎሚ እንኳላይ ተኦሮሞ ተሸነ እውን ኣብ ጎኖም እዩ ዘሎ ስለዚ እቲ ዝቐለለ ስራሕ ክኸውን ከም ዝኽእል ኣቕኒዖም ዕላምኦም ኣነፂሮም ናብ ብልጽግና ገጾም ተጠሚቶም እዩ ዝበሃል ዘሎ ናይ ቀይ ባሕሪ ጥራይ ሓዝብለይ ቢካዝ ኣብ ቀይ ባሕሪ there is a very important development right now ንዑ ድማ ምስቲ ነገር ክትውስኾ ኣለካ ምናልባት እዚኣ ንብልጽግና ንእሽቶ ዕድል እውን ክትቦ ትኽእል እሳያ ምክንያቱ ዳይቨርት ይገብረሉ ኣሎ ነቲ ፀገሙ እዩ ዝበሃል When you thought things couldn't get any worse in West Asia, a brand new front has opened up, threatening to engulf the entire world with it. The Strait of Hormuz was already on edge after days of US and Iran's eye-for-eye campaign of attacks. Now the Red Sea is under fire again. The Iran-backed Houthis have claimed their first attack on commercial shipping in the Red Sea in months. Now that's worrisome. Remember the Gaza war? Remember when Houthi attacks turned the Red Sea into a war zone, forcing ships to take the long way around Africa, sending freight costs soaring and driving up the price of everything from oil to food? Well, that nightmare is back. Only this time the world has far more to lose, because this could be the first time that the world's two biggest energy choke points, that is the Strait of Hormuz and the Red Sea, are under threat at the same time. Exactly. So alamna kabit tsagam agatimmo allo nibil entalana well you didn't see the full picture yet blom dalla alamna ናይ ሓደ ፀገም ዘይኮነ ክልተ ክንድ ገለ ዝኾኑ ፀገማት ኣብ ሓደ ግዜ ገጢሙ ኣሎ ሑቲ ኦልሬዲ ስርሑ ብወግዕ ጀሚሩ ስትራቴጂ ናቱ ድማ ኤግዜኪዩት ክገብር ጀሚሩ ከም ዘሎ እዩ ዝንገር እዚ ማለት እንታይ ማለት እዩ ካብ ወደባት ናይ ስዑድያ ዝብገስ ነዳዲ ናብቲ ዝኸይድ ዘሎ በዚ ዝሓልፋ ዘለዋ ክዓፁን ክሃርምን ጀሚሩ ኣሎ there is a very good exception ኣብዚ ሓንቲ ኣገዳሲት ኤክሰፕሽን ኣጋጢማላ ካብ ወደብ ናይ ስዑድያ ነዳዲ መሊአን ንቻይና ዝኸዳ ዘሎ መራኽብ እንታይ ገይርዎም ሕቱ ትፈልጡ ዶ ገምቱ ድሓል እናጣቅዐ ሰላምታ ናይ ወታደራዊ ገይሩ ሕለፍ ኣይልወን ዝገርም ኮይ ናይ ቻይና መራኽብ ብዘይ ዝኾነ ይኹን ፀገም ትኽ ኢለን ንቻይና ነዳድየን ፅዒነን ይኸዳ ኣለዋ ናብ ካልእ ዝኸዳ ጥራየን ሽግር ረኺበን ዘለዋ ስለዚ እንታይ ንማለት እዩ እዚ ኩናት እዚ ክሳዕ ክንደይ ፍሉይነት ዘለዎ ኩነታት ምዃኑ ኢና ንርኢ ናው ንኣሜሪካ ኣብ ክብድ ዝበለ መንቀራቅሮ ይእትዋ ከም ዘሎ እዩ ዝነገር ወላ ንስዑድያ ብርግፅ ስዑድያ እንታይ ዓይነት ግብረ መልሲ ክትብ ኣብዚ ጉዳይ እዚ ሓደ ዓብዪ ኣዛረባ ርእሲ እዩ ዘሎ ምክንያቱ እንድሕሪ ሑቲ በዚ መንገዲ እንድሕሪ ቀፂሉ ዶናልድ ትራምፕ ዓብዪ መጠንቀቕታ ሂቡ ዘሎ ክጥሕነኩም እየ ስለዚ ኣይዋፅኣኩምን እዩ ዝያዳ ከማ ንኢራን እየ ክሓርም ኣነ ምክንያቱ ንሑቲ ኣነ ጠጠው ከብሎም ስለዘይክእል ኢራን እዩ ጠጠው ከብሎም ዝኽእል ስለዚ ኢራን ንሑቲ ጠጠው ተደቢልኩሞም ባዕለይ ከኣትወኩም እየ ዝብል ተወሳኺ ፈኸራ ሂብሎም ኢራናውያን ግን ብፈኸራ ዝሰምዑ ከም ዘይኮኑ በጃኻ እንደምኸሮ ይብለው እቶም ደገፍቲ ናቱ ኢራን ዝበሃል ሃገር ፈኸራ ዝሕምሞን ዝስምዖን ሃገር ኣይኮነን ኢሎም here is one that's been used. It travels about 12% of global trade. About 30% of container vessels go through that route. And it's worth pointing out, unlike the Strait of Hormuz, there's only way out of the Persian Gulf is via that. Whereas for the Red Sea, you can go up north to the Suez Canal or down to the Bab al-Mandab Straits. Now, one of the reasons that the global shipping use that is quite. ሕጂ እንታይ ይብላ ኣሎ ወላ እኳ ባቤል መንደብ
حوتي كعصو انتخالو كم وشمت حرموز هيكونن يلو وشمت حرموز تتعصيخا أخيلك يبقى لكوتي لك حتترف بابيل من دم نحر عصيلك جن ولا قا متشو انت ديكوني نوح رحكات أفريقيا عمل تخليلك نبيس ياخد كي تخليخا ስለዚህ again ክቡር ከውኒት ነገር ግን ተخلص አለዩ ይብላሉ ታዝብላ ዘሎ ዘረባ ግን ምልእቲ ዘረባ አይኮነትን ምክንያቱ ሑት ዝበሃል ዘሎ ዝብሎ ዘሎ ካላርስቲ ወላ ነቱ ወደብ ናይቲ ስዑዲያ እዩ ዘጠንቅቕ ዘሎ ስለዚ ካብቲ ወደብ ናይ ያምቡዕ ዝብልዎ ዘሎ ካብኡ ዝብገስ እንተለውን ክንውሉ ዓይና እዩ ዝብል ዘሎ ስለዚ it's just ነዚ ያምቡዕ ዝብልዎ ዘሎ ወደብ أبو زعتوا مراقبون كن حرم نخلي نايم زولو زلو الزنر يوزلنا كنا تدمع كسا كندي حلق كم زولو Arabian ships only. Well, part of the answer lies in that is that Saudi Arabia has realised that its exports are crucially dependent on the Strait of Hormuz. So back in the 80s, it built a pipeline, 1,200 kilometres pipeline across to the west to the port of Yanbu, which allows it to offload its crude oil exports into there. Now, the challenge there, of course, is that they put it into very large crude vessels, up to 250,000 tonnes. And the challenge with those is that they're too heavy. They've got too low a draft. They can't actually go north through the Suez Canal. They've got a draft of lower than 66 feet. So one هجي كلتا نقرات يزنقر زلو مجمريا سعودياويان استراتيجيكاوت حساسبا زلوهم هاجر مخانم بزي خاطري اب سمانياتات بتزنبره ناي شجرات كاو تماهيروم وشمت حرموز بحال زت تماما سلو زي كونه نحنا كال بلان بي كلونا له بمبال عبي انفستمنت غيروم كابتي مبرعاو كفالناتهم ناب معرباوي ودبناتهم بوغير كوصلو زغل منقد مبغبارهم لومي قدمي 5 عامت قدمي 4 عامت زغبروا انفستمنت لومي بحاجوس يسراسرو له حدا كالاي وزز نريو زلنا ጉዳይ ولا እኳ መፍትሕን ተለዎ ግን ባቤል መደን ተተዓፂዎ እቲ ንላዕሊ ገጽካ ብስዊስ ካናል ዝኽየት ውፅኢታዊ ኮነ ምክንያቱ ተን ዓበይቲ ታንከራት ብፍላይ ንቻይና ንገለን ዝኸዳ በቲ ስዊስ ካናል ክኸዳ ኣያኽለኒ እቲ ቦታት ካብ ምሕር ዕቤት ናተን ዝተበገሰ ስለዚ ምናልባት በትናኣሽቱ ሰለይ ክብሉ ኾኑ ኾልዮም ግን ከም ንሪዮ ዘለና እዚ ጉዳይ እዚ ኦፕቲማል ከም ዘይኮነ እዩ ዝንገር ዘሎ ኣብ ኩሉ እዚ ጉዳይ እዚ ኣበይ ገድፈና ኣሎ ንዝብል ምናልባት ምስ ሑቲ ፖለቲካዊ ምርራዕ ክብፃሕ ክኸል ኣሎ سعودية بحيلي كتبص حط خل نجار عبزي دروتي زلوا معناته أمونجو كلت جنبارات زلوا حيلي تطويلة كتم صوت خل نجارات ساعة كندوك هونا يكلني سلزي كم ناتنا كم ناي قربيت تحساس باكن روي خلنا مسحوتي قربيتهم يو حوتي دما حنا اللواب على السعودية actually يعني فلات يدلي السعودية يعني حوتي نوع بديلاتنا بهالتيو سو أبقى بوينت عدل ترخيبهم كحرمولو زغلو كنا تاسل زلو تا سعودية تبع هاجر نازو قدايزي بوليتيكاو معلبي كتقبرو لك تكلا اللوا إرترا نعناني إرترا زو قدايزي أبا خميس ألوانا نزبل مجمريا بلتقلنا نزنا يحوتو قداي كم حدا أبي أجندا غيري زغسغسل زلو زغونا نقر كقبر سلا زغلا يكونن ولا حنت قبر كم زي كل ما كل سبيد فل they can't do anything يكونن نحوتي تطوق بلا يكونسي أو شتو زلو أجمعت كفتح زي كالي جن بستخاله من قد أجندا نخركب ما رئيس تكمل لا زلو زارس زيها so إرترا نزكونة تاتزي سبحجي سبوق ديات أطلو زلا مسجبت سبوق زمن ناجر الله جرمام السعودية مسكليتين هجرات كتاور كبن زتن كتجبر مخالة إرترا أبزبلز أبرايم بوتايز غمت أبا حلياني ولا قط حدقة حوتي مجمري يكون نبز بوتاز جبر زلو مجمري يكون كم زس أجمز فتر زلو إرتراق نبز قدايزي بسقطك تحالفوت خليا برجت تيمكس أساتنا إرتران وتحوتي كتنكفا يقولي بلا بلا كتبت خليها I don't think جب بزعات إرتران كم قبلس اللي سمع زلو يعني جزء الشعبية زجبرو كوني نتحوتي قبل علينا دروناتو كم دزينم كجبريو هو سداد حوتي كهرم تدليو أبجبت اللهم من أمريكا بيز كنت قال بيز اللو ترجمني نا إسرائيل بيز دما أب سومالي لاند اللو if you really cares قال أنا قرك قبرت دليل أبوم يخجبر أبير تراي كونن كجبر سلازي زي تدليل زي اللي سجبنا أبير تراي قسكم أتجوزجسو جاي إيرترا كساب حجي زجبرته هيكونن حوتي إنه ما نمز تنكف نجاري جبرتنا الله جمال عزيز علي فاطز الله يا قداس نزل حجي زلو سجم كي مسأني لك دبلوماسيات كتحصر يبلك حجي خزيارة خد جويز لك إيرترا بزغول زلو سجم برايم بوتا يوم تي وزلا بزي تدلعي بوتا هيبوا سلو زلو كتمزمزو كتل اللوا
ነዚ መዛዝ ተጠቂምካ ድማ ምስ ንሓዋሩ ንኤርትራ መሓዝ ማለት ኣዝዩ ኣገዳሲ ስጉምቲ ከወዩ ሓንቲ ጉድለት ጥራይ ዘላፍታ ንሱ ዝብላ ዘሎ ጉድለት ደይኮን ድሕሪኡ ዝተፈፀመት ነገር ደይሰምዕዋ ክኾኑ ይኽእሉ እዮም እሳ ድማ ዶናልድ ትራምፕ ኣብ ዝወዓሎ ዘይሓድር መራሒ እዩ እንተኢለኩም በዚያ ጥራይ እመኑ ሕጂ እውን Israel. That is the condition the White House has now set for Saudi Arabia to continue with the nuclear deal Donald Trump only announced on Thursday. Yes, this deal with Saudi Arabia, the energy deal, is contingent on this condition as far as the president is concerned. So we'll continue to talk with our Saudi counterparts to get the deal finalized and hopefully see them join the Abraham Accords very soon. After the fanfare over Riyadh's long-awaited nuclear deal, the US is insisting its closest Arab ally goes against one of its core principles. Saudi Arabia has long offered concessions, sometimes on behalf of Arab states, by pushing for a two-state solution to resolve the Israeli-Palestinian conflict. In 19... ሕጂ እንታይ ስከይብለው ዘገርም እኮ እዩ ዘገርም ዶናልድ ትራምፕ ኣብ ውሽጢ 24 ሰዓታት ክሳዕ ክንደይ መርገፂኡ ክቕይር ከም ዝኻለ ንዓለም ዘገረመሉ ጉዳይ እዩ መጀመርያ ንእስራኤል ንስዑድ ዓረብ ብዘይ ዝኾነ ቅድመ ኩነት ኒኩለር ከተመንጩ ወይ እውን ናይ ቁፅፅር ደረጃ እውን ትሑት ክኸውን ተሰማሚዑ 24 ሰዓት ከይገበረ እስራኤል ከቢድ ተቃውሞ ክትገብር ጀሚራ ምሽለኩም ኣብ ውሽጢ 24 ሰዓት መርገፅናቱ ብትዊት ጽሒፉ እንታይ ኢሉ ዌል እቲ ምስ ስዑድያ ዝገብሮ ዘሎ ዲል መጀመርያ ንእንታሽሙ ዝምርከት ኢሉ ንሲቪላዊ መዓላ ጥራይ ዝውዕል ኒኩለር ዘፍቅድ ዘለኹ ኢሉ ካልኣይ ድማ አብርሃም አኮርድስ እንተፈሪማ ጥራይ ክባ ኢሉ ኣብቲ ውዕል ኣይነበረን ከምኡ ዝብል እንድሕር ነዚ ናይ ሲቪላዊ ኒኩለር ከፍቅደላቱ ኮይነ መጀመርያ ቅድሚኡ አብርሃም አኮርድስ ነቲ ምስ እስራኤል ዝግበር ዝምድና ክትቅበሎ ክትክል ኣለዋ ንዑ እንተጌራ ጥራይ ተፍቅደላ ብምባል ኣብ ውሽጢ 24 ሰዓት ገለ ካርዳር እዮም እዩ ዝበሃል ነተንያሁ ዝገለ ደብዳቤ ሰይዱ ልኾና ኣሎ ኢሎም it was just shocking ኣብ ሓፂር ግዜ ክሳዕ ክንድዚ ኢንፋክት ባዕሎም ከም ክብልዎ ከለዎ ከስማዓኩም ኣነ ዘጋንደ ኣለኹ እዮም ዝለከ ሰብ እዚ ምዚ ሰብ እዚ ዝግበር ዲል ንሓዋሩ ትርጉም ከም ዘይብሉ ኣብ ዝስምዑ where Netanyahu says the following. I went to see Trump right after the election, and I came there with 7 big slides. Slide 1, slide 2, slide 3, slide 4. Here's what we're going to do. I'm just reading exactly what he said. Not are you allowing us or not allowing us. Here's what we're going to do, I told him. And we get to the last slide, and I say, here's what I'm proposing to you. You have B-2s, these huge bombers. There's a site called Fordo. If we need to, we'll act against it ourselves too, but it's much more effective if you come and simply drop your heavy bombs there. He listened, and in the end, he joined. I was very happy. እዚ እንታይ ዝብሉ ዘለዉ ድሕሪ ምርጫ ናይ ዶናልድ ትራምፕ ቢቢ ነተንያሁ መፅዩ ነቲ ምስ ኢራን ዝግበር ኩናት ከመይ ኢሉ ከም ዝሸጠሉን ዶናልድ ትራምፕ ድማ ጎሲሞ ሕራይ ከም ዝበለ እዚ ማለት ማለት እዩ ብዘይ ፕላን ብናይ ነተንያሁ ፕላን ይኣባትዩ ነይሩ እዚ ዘረባ እዚ ሕጂ ናይ ቀደም ታሪክ እንታይ ማ ሕጂ ጥቕሚ ኣለዎ ኩናት ተጀሚሩ እንዲህ ክትብል ትኽእል ኢኻ ክሳብ ሕጂ ከም ኣይልኹም ዘሎ ግን I appreciate that. Look, I don't have randomly ill will toward Israel. I just recognize what's going on. I notice the patterns and I notice the types of decisions that are one of the more recent examples of how Israeli influence played into Trump literally changing his mind suddenly on a policy and a deal that he made. So yesterday there was news of how Trump had forged some sort of civilian nuclear deal with Saudi Arabia. Now look, Saudi Arabia has expressed that they might be interested in nuclear weapons, and I don't blame them. I want to be clear about that. I mean, when you consider... እንታይ ትብል ዘላ ዶናልድ ትራምፕ ዝኣክል ጭብጥን ታሪክን ኣለና ኣንጻር ኣሜሪካ ኣብ መርገፅናቱ ጠጠው ክብል ከም ዘይክእል እስራኤል ድማ ከም ድሌታ ትዝውሮ መጋበርያ ናታ ከም ዝኾነ ነዚ ክትቀበሉ ዘይትደልዩ ናይ ዶናልድ ትራምፕ ደገፍቲ ጉሰምዋ ጥራይ ትብላላ ስለዚ ሕጂ እውን እንተኾነ ኣብ ውሽጢ 24 ሰዓት ዘሕፍር ተርእዮ ናይ ዶናልድ ትራምፕ ምስ ስዑድያ ዝተሰማምዑ ስምምዕ ገዲፉ ንእስራኤል ተገይርኩም ጥራይ ክገብረልኩም ዝኽእል እዩ ዝብል ዘሎ ስለዚ እታ እስራኤል ትበሃል እንታይ ቀቢራትሉ ዘላ ብምንታይ ሒዛቶ ዘላ ኩሉ ሰብ ይዝግረም ምክንያቱ ብቁጠባ ደረጃ ስዑድያ ካብ እስራኤል ይዓብዩ 1.2 ትሪልዮን ዝትመን ቁጠባ ዘለዎ ስዑድያ ብሕጂ ድማ መሊሱ ክዓቢ ዝኽእል ሃገር እዩ ምክንያቱ ዝሕዝብ ኣለዎ ኣዝዩ ሰፊሕ መሬትን ፀጋታትን ዘለዎ እዩ ወርቂ በለኻል ኩሉ ሶ ኣሜሪካ ንስዑድያ ክትሕዚ ዝግባኣ ነይሩ ይግዳስ እስራኤል ዝበሃል ንኣሜሪካ ኣብ ኮራርም ተኣትዩ በላ ገይሩ ሒዝዋ ዘሎ ስለ ዝኾነ ነቲ ኩሉ ዘሎ ረብሓ ገዲፉ ነተንያሁ ዝሕጉስ ክገብር ነዛ ሕጂ ትማል ዝበላ እውን ተገምጢሉ ኤምኦዩ ምስ ኢራን ፈሪሙ ኣብ ውሽጢ ሓፂር ግዜ ኣንፃሩ ካልእ ኩናት ክጅምር ትርእይዎ ኣለኹም ንስዑድያ ድማ ኒኩለር ክህበከ ኢሉ ሓሳቡ ይቕይር ንቱርኪ ከምዚ ክገብር የብል
نتنياهو كم دليتو كزورو زخل بامبولا كم زخونه دونالد ترامب نفس كف زحلفت معلتي زاكل مرقاقسي عالمنا يهبالو sorry this سعودياويان celebration ناتهم كي ودو نقرت عنكي فاتهم هلا and we will see زي نقر زي نابي قزو كخيط كم زخل مزينا يحوتو زلو مزي كبابينا زلو كنتا تاريخ مدما من البات مزي هقرات خليج زقات من زلو تسقم تاريخا بزو قدايزي نابي كخيط كم زخل نمقنزابيو زيت قدم أصواراتك شيء كل زبلة زنبري انتاي كريكم إليه كنتات نايك أي بحر تري واللهم سأتا نايك أي بحر تري واللهم شركة نتات أبتحقر أمريكا تخطلو زلا كنتات تري واللهم كند منتاي ديستراكتد زخونة بوليتيكان كند منتاي تزواريت نايك كالت حلتات كوينة خمزلا كل زي أبي قد فننا عنا كم إيرترا حقرنا أبكرنا أفريقيا زلنا أبكي بحر زلنا ندريلكا إيرترا دونالد ترامب أب كمزة عين الديستراكشنز كله دبلوماسي ناتا نقد 100 مدفع تراي دوازة قلنا دما قطبا ناتا وين نقد 100 مدفع دوازة هذا من الرجع يلا دونالد ترامب نخن ديك قتليو نوح جزيك هلو يغليو ولا ون تزلو بوليتيكاوس قبلتناتو نوح عدمخ هلو يغلي جن نازو زلو عدل تتغي ما يرترا نقد 100 تراي كدفد اللوه I don't see any other thing دونالد ترامب أب كبير درامات زلو مراحيو سلازي أتي منقسنا أمريكا دما نفسه زخالة مرقز إتاتناتو دقيمو مسانا كسرع زدلي حدش قطن حدش حقنا تأتاتينا لنا يمزولو زلو لما شويو لأن كانت أفريقيا جنفرنا أمريكا سي بوليسيناتو انتاي كم زمثل هانت بوست غير نيرو فأكب زلاتكم كريكم نير تراون زمتش بوليسي زي بيرو اوف أفريقيا فيرس زبل انتاي نيرو تريد اوفر ايد نقدي كاب رديت قديفنا بنقدينا opportunity over dependency الدلات أنصار تقعتنيانت investment over assistance under Secretary Rubio the US is launching the US Africa Strategic Investment Program to back private sector proposals in the critical minerals and commercial diplomacy see the trade انتايب لكم على مسيلكم I think زيا a public diplomacy na يرترا زلو كمون بس يرترا البوليتيكا نبكو طبعا أما خرطو زلو متى ما راح تكون عندنا هاي تبص حملة أما خرطو زلو جن جا زربازيا بستغل من قدي كنت بس حلو تغل من قدي كنت سأرى لنا سلامتها يكون لكم الله أمريكا أدفرتايزيا تكبر زي بزيا سلزيا طيب لا له إحنا رجي بنقدمبر بردئت ويون بحجز يكوننا كشركة كنفتر سكتني حجر عندنا مسانا بعدلاتن بشركة تسرح حجرين عندلي قال ኢንቨስትመንቲና እንደልንበር ሓገዝ ክንባ ይንደልን ኢና ስለዚ ኣብ ትሕቲ መርሕነት ናይ ማርኮ ሩቢዮ ከምኡ ድማ መሳት ብሎስ ናይ ስትራቴጂክ ኢንቨስትመንት ፕሮግራም ዝበሃል ጌርና ኣለና to back private sector proposals in critical minerals and commercial diplomacy ደግመልኩም እንታይ ይብሉ ኣለዉ ኣብ ኤርትራ ዘሎ ትካላት ብሕፅር ዝበለ ማለት እዩ ንኣብነት ናይ ፖታሽ ዕደና ኣለና ናይ ወርቂ ኣለና ናይ ነሓስ ኣለና ናይ ዚንጎ ኣለና ናይ ካልእ ናይ ገማግም ባሕሪ ኣለና ወላ ናይ ነዳድን ጋዝን እውን ህልወና እዩ ኤርትራ ፕሮጀክት ዘለዋ ፕሮፖዛል ሒዛ ክትቀርብ ክትክል ኣለዋ እዚ ማለት ድማ ምስ ሓንቲ ኮርፖሬሽን ናይ ኣሜሪካ ክኸውን ይኽእል ብፍላይ ድማ እቲ ናይ ኤነርጂ ሴክተር ወይ ናይ ክሪቲካል ሴክተር ክሪቲካል ሚነራል ሴክተር ዘለዋ ካምፓኒታት ምስኣተን ኤርትራ ስምምዕ ገይራ ነቲ ፕሮጀክት ናታ ሒዛ እንተመፂኣ ከም ሃገር ወይ ከም ዝኾነ ወይ እውን ሓንቲ ካምፓኒ ናይ ኤርትራ ምስ ሓንቲ ካምፓኒ ናይ ኣሜሪካ እዚ ጉዳይ እዚ ንዓና ንሽርክነትን ዲፕሎማስን ነዚና ንጥቀም እዮም ዝብሉ ዘለዉ to back private sector proposals in critical minerals and commercial diplomacy see the thread below ስለዚ እንታይ ይብሉ ኣለዉ ንሕና ድሕሪ ሕጂ ምስ ኣፍሪካ ንገብሮ ብዓይኒ ሽርክነት እዩ ልክዕ ከምዚ ቪዩ ግራንት ኦፖርቹኒቲ ንሕና ሂብናዮ ዘለና ኢሎም ኣብዚ ባዕሎም ፖስት ዝገበርዎ እዩ so ኣብ ዘለኩም ዲቴይልስ ናቱ estimated total program funding እዚ ፕሮግራም እዚ ፍርቂ ቢልዮን ጌርናሉ ለና ይብሉ ኣለዉ ክሳብ 500 ሚልዮን እዩ ባጀት ናቱ ኣዎርድ ሲሊንግ ዝበዝሐ ኣብ ሓደ ፕሮጀክት ክወሃብ ዝኽእል ድማ 50 ሚልዮን ምዃኑ እዮም ዝነግሩ ዘለዉ ስለዚ ዝኾነ ሰብ ነዚ ኣብ ፕሮፖዛል ገይሩ ምሳና ክሰርሕ ይኽእል እዩ እተን ፕራይቬት ካምፓኒስ ናይ ኤርትራ ይኹና መንግስቲ ኤርትራ ምስ ካልኦት ፕራይቬት ካምፓኒስ ናይ ኣሜሪካ ክሰርሑ ዝደልዩ በዚ መንገዲ እዚ ኣገባብ ክትገብሩ ትኽእሉ ኢኹም እዮም ዝብሉ ዘለዉ ስለዚ እቲ ቀንዲ ዕላማ ድማ ኤርትራ ኣሜሪካ ብዝኾነት ሃገር ሽርክነት ብቁጠባ ዝተኣሳሰር እቲ ሽርክነት ድማ ናይ ኣሜሪካ ካምፓኒ ኣብ ኤርትራ ኢንቨስት ክትገብረሉ ትኽእል መንገዲ እንተሎ
نزي نجرزي تمنجستي بو من قدتي دبلوماسيناتو كجبر كم زدلي يوز نجرزلو لذي we still have few months قالت تحري ورح أسرت حدا بوليتيكا ناي دونالد ترامب تاي قوانين نفلت إبلان ميد تيرمز توم ديمقراطس عبلي لهم تمتيهم بزح نجرات كتصلي يغلي أبزين عجز اللواجن مز عجز لنا أبزين زحلف وانات إرتران أمريكان تراقبا نفس بو درجة زمدنا لنا ስለዚህ ምዝ ሕጂ ዘሎ ብጣዕሚ ኣገዳሲ ኩነታት ናይ ቀርኒ ኣፍሪካ ናይ ቀይ ባሕርን ናይ ቀርኒ ኣፍሪካን ኤርትራ ኣዝያ ኣገዳሲት ሃገር እያ ኢሉ ነይሩ መሳት ፕሎስ ዝክርዎ ተኮይንኩም ኣብ ዞባዊ ኩነታት ይኹን ንሓበራዊ ሽርክነት ናይ ሴኪሪቲ ናይ ቁጠባ ናይ ርግኣት ማለት እዩ ስለዚ ነዚ ዕድል እዚ ተጠቂማ ኤርትራ ንዘለዋ ፕሮጀክታት ምስኣቶም ተዘራሪባ ሓደ ነገር ገለ ነገር ክትገብር እንተትኽእል ንኣብነት ጆይንት ፕሮጀክት ግብፅን ኤርትራን ኣሜሪካን ድዩ ግብፅን ኤርትራን ስዑድያን ካልእን ድዩ ዝተፈላለዩ ነገራት ፕሮጀክታት ኣቦታት ምስ ኣሜሪካ ገለ ክሰርሕ እንተትኽእል ኣዝዩ ኣገዳሲ ምኾነ ነይሩ እዮም ዝብሉ ዘሎ ምክንያቱ ብከምዚ ናቲ ዲፕሎማሲናትና ኮመርሻል ዲፕሎማሲ ዝበሃል ዝያዳ ይደፍኡሉ ስለ ዘለው ኪኑ ዝሓለፈ ኣነ ናተይ ግምት ማለት እዩ ንፋዓት ኤርትራውያን ቢዝነስ ፒፕል ኣብ ኣሜሪካ ኣለውና ኣነ ዝፈልጦም ሰባት ኣለው ኣብ ኤነርጂ ኤክስፕሎሬሽን ኣብ ካልእ ዓውድታት ዝዋሱ ዓበይቲ ክኢላታት ኤርትራውያን ኣለው እዞም ክኢላታት እዚኣቶም ንባዕላቶም ዝመርሕዎ ካምፓኒታት ስለ ዘለዎም ኣሜሪካውያን ካብ ስለ ዝኾኑ ምስ መንግስቲ ኤርትራ ስምምዕ ክገብርሉ ዝኽእሉ ኣጋጣሚታት ዝፍጠር እውን ንሱ እውን ኣካል ናይቲ ናይ ኤነርጂ ክኸውን ይኽእል ናይ ወርቂ ክኸውን ይኽእል ናይ ካልእ ክኸውን ይኽእል ስለዚ something has to happen in order to drive ነቲ ጀሚርናዮ ዘለና ዲፕሎማሲ ናብ ዝለዓለ ደረጃ ንኽነሰጋግሮ እዚኣ ብዝተኻለ መንገዲ ናብ ዝምልከቶ በፂሓ ፍረናታ ክንርኢ ደስ ብለኒ ስለምንታይ ደፊርካ ክሳዕ ክንዚ ንመንግስቲ ተማኽር ኣለኻ ከም ወትርኩም ዝብሉ ሓደ ሓደ ኣለዉ እንዲዮም ነዛ ቪድዮ ካብ ዓዲ ዝመፀት መቆስምዖም ቅድሚ ናብቲ ናይ ቀርኒ ኣፍሪካ ፖለቲካ ጨምለቕለቕ ምእታውና ታኒ ሃታና ዓዲ ማላለስ እንዲያነ ሕጂ ገለ ቦታታት እውን ኣብ ሰራዊታት ተዛዊረ ነይረ ኣብ ገለ ግንባራት ማለት እዩ ሕጂ እቶም ግንባራት ሓለፍቲ ብዝግባእ እቲ ትገብሮ ብሙሉ ብጠቕላላ ከምዚ ዜና ኣሎ ተጠንቀቕትን ቆልዑ ትረብሽ ኢልካ መሺ ብጥንቃቐ ስማዕዮ ዓድና ብጥንቃቐ ሓንቲ ብሓንቲ ይከታተልዎ እየ ብጣዕሚ ኣነ እዎ ከይደ ስለ ዝነበርኩ ብኣካል ርየ ስለ ዝኾንኩ እቶም ሰባት ሕጂ ጠቕላላ ከምዚ ዓይነት ፍሉይ ዝኾነ ምክትታል የለን ኣብቲ ኩነታት ትህቦ ንስኻ ማለት እዩ ስለዚ ኣነ ከም ሓደ ኤርትራዊ ሓውኻ እንታይ ዝብል እቲ መስርሕ ፅቡቅ ቀፅሎ ኣብቲ ዝመፅእ ጉዕዞ ከዓ በቃ ማለት ሰውራ ኣያታትና ምሽ ንሕና ዓለም ክትበፅሕ ዘይከኣለት ረቃቕ መንፈሳዊት ሓያል ዝኾነ ተውህቦ ዘለዋ ስለ ዝኾነት ንድፊ ምግዳፍ ፅቡቅ እዩ ከም ተክልሻዕ ትብሎ ማለት እዩ ካብኡ ሓሊፍካ ግን ንሕና ተማሂርናን ፈሊጥናን ተሰዲድናን ስለ ዝኾንና ብዙሕ ሪዕዮም ፈሊጥና ክንዛረባ ንኽእልና ከምዚ ኣብዚ ዓለም ብዙሕ ሰብ ክዛረብ ክእል ማስ ሚድያ ማለት እዩ የተካይዳትካ ፅቡቅ እዩ ይኸውን ይሕግዞም እዩ ዝበልካ ዝኾነ ናብኡ ምምፃእ ብዛዕባ ሃገራዊ ጉዳይ ከዓ ስለንዛረብ ዘለና ሃገራዊ ጉዳይ ከዓኒ ኣዝዩ ረቂቕቲ ብዙሓት ዘለዎ ስለ ዝኾነ ምናኣስ ዘይብሉ ወይ ድማ ግዴታ ዘይብሉ ከም ሓሳብካ ከምዚ ኤርትራዊ ኮይንካ ግን ፅቡቅ እዚ ንሃገርና ፅቡቅ ምስሊ ንበኣይ ወገይ ከም ሰብ ግን ክጋጋ ኸልየ ዝምልከቶ ኣካል ግን ርዩን ኣቢሉን ጥቀመሉ ዘይጥቀመሉ ከዓ ይጉሕፎ ትብል ኢኻ ልክዕ ኣብ ከምኡ ንዕኡ ወስኸሉ ክትጥንቀቐሉ ዝግባእካ እንድሕር ኣድልዩ ምናልባት እዚኣስ ገጌጋ ማሕለሊካ ትብሎ ባዕልኻ ዝፈልጦ እንድሕር ኣድልዩ ከዓኒ ኣሪምካ ዝበለፀ ጉዕዞ ናብኡ መልእክቲ እንዳመሓላለፍካ ትከይድ ኣነ ከም ሓውካ ክላዊ ይደሊ እዛ መልእክቲ እዚኣ ንበይና ጥራይ ኮነት መፅያትን ካልእ ኤርትራዊ ድማ ብካልእ ኣጋጣሚ ዝፋለጡ ሰባት ብለኩም ኣለኹ ናይ ነው ብዙሕ ክመስለኩም ክእል እዩ እዚኣ ፅሕፍቲ እዚኣ ድማ ሰዲዱለይ እንታይ ኢሉ መምህር ጆርጆ ካብቶም ብልቢ ዝፈትወካ ተኸታተልትካ ሓደ መዓልታዊ ናትካ ቪድዮ ከይሰማዓኩ ዘይውዕል እየ ቀፅል ዝብል ለበዋይ የቕርበልካ ናትካ ቪድዮታት መልእክቲ ማለት እዩ ኣብ ኩሉ ኤርትራ እውን ከም ዝስማዕ ከረጋግፀልካ ፈቱ ኤርትራ ከይደ ነይረ ኣብ ዝኸድኩ ዓዲ ብፍላይ እዚኣ ሕጂ ስምዑዋ ብፍላይ ኣብቲ ብዙሕ ኮፍ ዝበል ኩሉ ኣስመራ ተሰነይ ጎልብጅ ኦም ሓጀር ከም ተኸታተሊ ፊልሚ እዩ ዝፅበዮ ህዝቢ ንመልእክቲ ማለት እዩ ናይ ብሓቂ ገሪምኒ ኣብ በዓል ተሰነይ ኦም ሓጀር ናይ ሱዳን ኢትዮጵያ ኢንተርነት ስለ ዘሎ ዳውንሎድ ገይሮም ከም ፊልሚ ንህዝቢ የርእይዎ እዚ መልእክቲ እዚ ካብ ስደት ዘሎ ህዝቢ ናብ ዓዲ ዘሎ ብግቡእ ይጥቀመሉ ኣሎ
ደስ ይበልካ ክብለካ ደልየ ኢሉ ሰዲዱለይ እዘን ክልቲአን መልእኽታት ክሰምዓን ከለኹ ሓደ ነገር እዩ ዝበርሃለይ ኣነ ዝሰምዓንሎ ኢለ ወይ እውን ንክስቶ ይፀሉ ኣለኹ ኢለ ዝገብሮ ነገር ኣይነበረንን ከም ሓደ ዜጋ ናይ ኤርትራ ይጠቅም ይኽእል እዩ ንሰብ ክምህር ይኽእል እዩ ሓበሬታ ክኸውን ይኽእል እዩ ኣነ ኤርትራዊ ስለ ዝኾንኩ ከዓ ርእቶ ናተይ ዝበቅቕ ሰብ ኣይኮንኩን ደስ ዝበለኒ ግን እቲ ሓበሬታ ንዓዲ ኣቱ ዝምልከቶ ሰብ ይሰምዖ ዓብ ድዩ ንእሽተይ ድዩ ሓላፊ ድዩ ተራ ሰብ ድዩ መንእሰይ ድዩ ብዘየገድስ ይስማዕ ምህላው እሞኻ እታ ደስ ዝበለትኒ ዘድልዮም ይወስዱ ዘድልዮም ድማ ይገጥፍዎ this is what I want ኣነ ዝደልዮ ኣነ ንማንም ሰብ ክመኽሮ ወይ ከገድዶ ዝኽእል ዓቕሚ ከምዘይብለ ይፈልጥ እየ ገለ ትጠቅም ተረኺቦምላ ግርም ደስ ብለና ዘይጠቅም ተኮይኑ ድማ ሰሚዕካ ትጉሕፈውን ብዙሕ ስለ ዘሎ ፅቡቅ እዩ ስለዚ I am very happy to ሓበሬታ ናብ ዝምልከቶም ናብ ዝብፅሖ ቦታ ይበፅሕ መላውን ኣነ ኸ ኣሕዋተይ ኤርትራውያን ዝብሉኒ ይኣምን እየ ዝብሉኒ ንዓይ ክሕጉሱ ኢሎም ኣይኮኑን ብዙሕ ግዜ ይመፀኒ ከምዚ ግን ሓደ ግዜ ድማ ስፔሲፊክ ቦታታት ጠቂሶም ስለ ዝብሉኒ ነቲ ሰብ ነቲ መልእኽቲ ቁርብ ድምፂ ይቕይሮ እየ ነቶም ሰባት ናቶም ፕራይቬሲ ክሕሉ ስለ ዝደሊ እቲ ሓበሬታ ግን በዓልኩም ሰሚዕኩም ኣለኹም ኤርትራ ዝግበር ናብዚ ከይድ ነብዝርእቶ ንብሎ የብልናን ግን እቲ ኑ ብሓበሬታ ዝሰምዕዎ ቅዱሳት ኤርትራውያን ብምህላዎም ኣብ ኤርትራ እውን ደስ ብለና ምክንያቱ at the end of the day this is what I want ኣነቲ መንእሰይ ናይ ኤርትራ እዝኒ ናይ ህዝቢ ኤርትራ ኣእምሮ ናይ መንእሰያት ኤርትራ ቅርድም እዩ ሕማቕ ናይ ኤርትራ ዝደሊ ሕዝበቶ ኣእምሮ ንመንእሰይ ክገብር ዝደሊ ተስፋ ከቑርፅ ዝደሊ ሃገር ፋሕፋሕ ከብላ ዝደሊ ዝገብሮ ፕሮፓጋንዳ ኣሎ ንሕና ድማ እቲ ሃገር ኣጆኻ ቀሪብ እዩ ንሕና እውን ኣብ ጎንኹም ኣለና ዓዲ ዓለም ኩላ ትናወፅ ኣላ ኣብቲ ነውፅእ ግን ኤርትራ ናይቲ ኩሉ ዝኸደቶ ሽግራትን መስገደላትን ፅቡቅ ዕድላት እውን ኣለዋ ስለዚ ነዚ ሕጂ ዘሎ ዕድላት መዝሚዝና ንሕና ናብ ዝበለፀ ክንከይድ ዝበለፀ ዕድል ኣለና በዚ ምክንያት ድማ ኣጆኹም ብዝተኻለ መንገዲ ስንኹም ንኸሱ ዘይሓልፍ ፀገም የለን ዝኸበደ ዓቐበት ሰጊርና ኣለና ሕጂ ኣብቲ ናይ መወዳእታ ደረጃታት ኢና ዘለና ስለዚ ሰራዊት ናይ ኤርትራ መንግስቲ ናይ ኤርትራ መንእሰይ ናይ ኤርትራ ህዝቢ ናይ ኤርትራ ኩሉ ዝካሎ ይገብር ኣሎ ኣብዚያ ሕጂ ግን ነክፈረግ ተዋፅእ ኣይኮነት ነክፈረግ የለን ሕጂ ከምዛ ዘሪአኩም ዘለኹ ብባሕሪ በሎ ብደቡብ በሎ ብምዕራብ በሎ ብምብራቅ ብኩሉ እቲ ነገራት ስርስር ዝበለ እዩ ስለዚ ሓድነትና ኣሲርና ሓድነትና ገጥ ኣቢልና ሒዝና ንኩሉ ነገራት እንተሰጊርናዮ ቀሊል ክኾነልና እዩ ኣብዛ ሕጂ ዘለናያ ግዜ ግን ነክፈረግ ኢልና ዘየድሊ ነገራት ክንገብር ተጀሚርና ከም ሃገር ከም ህዝብን ቀሊል ዘይኮነ ብድሆ ዘለዎ ግዜ ስለዚ ነዚ ኩነታት ተገንዚብና ልክዕ ከምዚ ድቕድቕ ዝበለ ፀልማት ናይ ወጋሕታ ኣብኡ ዘለና ጌርና ንወሰዶ ድቕድቕ ዝበለ ፀልማት ናብ ትኸዶ ይትፈልጥ ሓደ ግዜ ደው ክትብል ኣለካ ብያ ኣነስቲ ሓቂ ንምዝራብ ኣብ ገለገለ ኣመና ፀልባት ተኮይንካ እንታይ ክትገብር ኣለካ ደው ክትብል ኣለካ ኣብታ ዘለካ ደው ትብል ደው ኢልካ ክሳብ ዝበርሃልካ ምፅባይ እውን ፅቡቅ እዩ then you move because ኣብ ዘይትሪእየሉ ቦታ ትኸይድ ተለኻ ኣብ ሰልሚ ኣብ ፀጥፊ ኣብ ሓዊ ኣብ ታኺላ ክትኣቱ ትኽእል ኢኻ ስለዚ ኣገለገለ ደው ምባል ነቲ ኩነታት ነቲ ማዕበል ነቲ ሕማቕ ነገር ነቲ ፀልማት ክሳብ ሰግረልካ ደው ምባል እውን ልቦና እዩ ኩሉ ግዜ ጥራይ ደው ክትብል የብልካ at some stages ደው ኢልካ ምግንዛብ እውን ሕማቕ ኣይኮነን ንክንብል ኢልና ኢና ብዝኾነ ናትኩም ሪቶ ናትኩም ኣብ ኤርትራ ተኣትዉ ዝተፈላለዩ ሰባት ትራኸቡ ከምዚያ ጌርኩም ብፅሑፍ ድዩ ብመልእኽቲ እንተመሓላሊፍኩምልና ንዓና ደስ ይብለና ምክንያቱ ተኸታታልናትና እውን ኩሉ ግዜ ዝብሎ እዚ ኣብ ኤርትራ ትመንሰይና እንተትሰምዖ ይብል ምክንያቱ ኤፍሪ ቃል ካብ ኣፈይ ድወፅእ ንህዝቢ ኤርትራ ፅቡቅ ነገር ክምህር ይኽእል እዩ ጌጋ ዘይብሉ ንብል የለና ጌጋታት ኣለዉ የግዳስ እቲ መንእሰይ ናይ ኤርትራ ዝሰምዖ ዘሎ ናይ ትካል ኣብ ግምት ክትእትለካ ኢትዮጵያውያን ፕሮፓጋንዳ በሎ ናይቲ ሓደ በሎ ስለዚ እዚታት ምስ ዝወዳደር ድምፂ ክንገብር ክንክእል ኣለና ነቲ ክውንነት ክንገልፅ ክንክእል ኣለና ነቲ ናቱ ድሌታትን ባህግን ድማ ክንዛረበሉ ክንክእል ኣለና ኣብዚ ሻነል ኣይኮም እየ ዝብል መንእሰይ ኤርትራ ከም ደቀይ ስለ ዝኾኑ እቶም ንኣሹ ዘለዎ ሎሚ ካብ ኮሌጃ ዝመሃሩ ዘለዉ ኣነ ኦልሬዲ ወዲ 17 ዓመት ጎበዝ ዕብየ ዘለኹ ኦልሬዲ ስለዚ ናቱ ባህጊ ናቱ ሕልሚ ናቱ መፃኢታት ስለ ዝርዮ እቶም ንኣሽቲ ኮሌጅ ዝውድኡ ዘለዉ ዝመሃሩ ዘለዉ ባህጊ ናቶም እውን ክርዳእኒ ይኽእል እዩ ስለዚ ለትስ ቢ ብሓደ ኮይና ነቲ ዘሎ ኩነታት ንምብዳህ እሞ ሓሊፍና ድማ ንቅድሚት ገፅና ንክንከይድ ክንፅዕር ኣለና ኢና ንብል ዘለና ኩሉ ሰብ ድማ በብእጃሙ በብክእለቱ ኣብቲ መድረክ ክሳተፍ ከም ዘለዎ ኢና ንተኣሳስብ ዘለና ንቐፅል ናብቲ ናይ ጎረባብትና ዘሎ ጉዳያት ካ ክንሰግር ንእሽተየ ክገብሮ ሎሚ ግዜ ነዊሕ ከይደ ስለ ዘለኹ
በዚያ እስከ ንጀምር ንኤርትራ ፈተና ተመልከትዋ በባሌም ሆነ በቦሌ ዓሰብ ምርካብና ይተርፈናን እዩ ብርግጽ ክገልጾ ከሎ ፖርት ሃኒፅና ነርና መንገዲ ሃኒፅና ነርና ሪፋይነሪ ኤርፖርት ገለ ሃኒፅና ነርና ብዓሰብ ስለዚ ብምሉእ ከምኡ እዩ ተሪፉ ኢሉ ናይዚ ምሕታት ይከኣል እዩ ሕጋዊ ሕቶ ምግባር ይከኣል ኮይኑ ዓሰብ ናተ እዩ ምባል ሓንቲ ላዕላዊት ሃገር ጥሒስካ መሬታ ናተ እዩ ኢልካ ንምሕዳግ ምሙኳር ግን ወንጀል እዩ ግን እስተሕሰብዎ ኣብዚ ምልኮት ኣትዩ ናይ ህዳብ ናቱ ባሕሪ ክወርር ሎሚ ወሓጥናኩም መፃናኩም ናበለ ምስ ኤርትራ ዘሎ ምትሕርርፋት ንሪኦ ኣለና ናይ ውክልና ኩናት ኣብ ሱዳን ኣትዩ ሰርሖ ዘሎ ስራሕቲ ንሪኢ ኣለና ህዝቢ ምሓራ ኣብ ጎድና ኮይኑ ይጭፍጨፍ ኣሎ ህወሓትን መራሕቲ ናይ ትግራይን ከም ናይ ሎሚ ዕጊቦም ናይ ፈልጡን እዮም ሃፍቲ ቢ ሆነስት ሓቂ ንምዝራብ ናይ መራሕቲ ናይ ተጋሩ ንጹርነት ናይ መርገፂ ብፍላይ ድማ ናብ ኤርትራ ዝምልከት ይመላ ኣሎም ጥራይ ትብል እዚ ዝምድና ኣብ መንጎ ኤርትራን ትግራይን ኮይኑ ዝዓብዮ ዘሎ ዝግስግሶ ዘሎ ተስፋ ዝህብ እዩ እሞ መወዳእታ ኤርትራ ምስ ሱዳን ፅቡቅ ሰላም ጌርና ኣለና ምስ ዶብና ዘሎ ህዝቢ ምስ ኩሉ ሱዳን ምስ መንግስቲ ሱዳን ምስ ትግራይ ድማ ምስ ኣምሓራ ምስ ክልቲኦም ፅቡቅ ዝምድና እናገበርና ነተዋሃድና ንኸይድ ኣለና ኣብ ኣዲስ ኣበባ ዝመፅእ መንግስቲ እንታይ ክኸውን ይገለ መለካል ኣርእስቲ መንግስቲ ናብ መንግስቲ ንገድፎ ምስቶም ጎረባብቲ ህዝቢ ሰላምን ፍቅርን ምርድዳእን ምክብባርን እናነገሰ እንድሕር ከይዱ ግን ኤርትራ ውሕስነታ ኣብኡ ዝረጋገፅ ምስ ጎረቤትካ ተተፋኒንካ ታላሊኽካ ፅቡቅ ናብራ ዝበሃል የለና ኣይተረኣየና ብዓለም ስለዚ ለባም እንድሕር ኮይንካ ምስ ጎረባብትካ ሰላም ምግባር እሱ ከሐጉሰካን ከደስተካን ይግባእ ኪኑ ክንዛረቦ ንኽእል ነገር እውን የብላን ሓቂ ንምዝራብ ሰላም ይቐፅል ብኡ ይገስግሰልና ጥራይና ንብል ዘለና ካብኡ ቀፂልና ብልፅግና እንታይ ገይሩ ለይብሎ ዝስምዕዎ ደበና ኩናት መሰረት ብምግባር ኣብ 4 ኪሎ ህፁፅ ኣኼባ ተኻይዶመሎም ኣብ 4 ኪሎ ኣብ ትግራይ ኣንፅራልዮም ዘለዉ ሓደገኛ ደበና ኩናት ንምክልኻል ንምትራፍን ዘኽእሉ ዲፕሎማስያውን ፖለቲካውን ስራሕቲ ከም ዝተኻየደ ዘመልክት ዜና ወፂሎም ሕብረት ሲቪል ማሕበራት ትግራይ ምህዳዊ ኩናትን ቀጻሊ ሰላምን ንምጉስጓስ ኣብ ኣዲስ ኣበባ ዘካየደ ላዕለዋይ ዲፕሎማስያዊ ልኡኽቱ ከምዛዘመ ኣፍሊጦሎም ሕብረት ማሕበራት ሲቪል ማሕበረሰባት ትግራይ ጉባኤ ህዝባዊ ርክባት ትግራይን ማሕበረሰብ ንግዲ ትግራይን ዝወከሉ ሓበራዊ ልኡኽቱ ኣብ ኣዲስ ኣበባ ዘካየዱ ስትራቴጂካዊ ዲፕሎማስያዊ ዑደት ብዓወት ከምዛዘመ እዩ ትማሊ ገሊጹ ብሓፈሻ ብልፅግና ነግድን እዩ ናይ ኢመርጀንሲ ሚቲንግ እስክገብር ፀገማቱ ናብ ጎልሐ ይመፅእ ስለ ዘሎ ኩነታቱ እናከበደ ይመፅእ ስለ ዘሎ በቲ ሓደ ከቢድ ኩናት የካይድ ከም ዘሎ ኣንፃር ብፍላይ ኣብ ጎጃም ከቢድ ኩናት ይግበር ከም ዘሎን በቲ ካልእ ድማ ኢመርጀንሲ ሚቲንግስ ምክንያቱ እቲ ዝመፁ ዘሎ ሓደጋ ኖ ጆክ ቀሊል ዘይኮነ ሓደጋ ይመፅእ ከም ዘሎ ይረኣየሎ ስለዚ ክጓየ ናይ ግድን እዩ ተጓይኻ መፍትሒ ትገብር ዶ ፀገም ትፈትሕ ዶ ንግዜ ዝግደፍ ኮይኑ ነፍሱ ንኸድሕን ንኽጓየ ዘሎ ተኽእሎ ግን ርዱ ጌርካ ኢኻ ትወስዶ ስለዚ ኣጋይን ብልፅግና ኣብ ላስቲ ደረጃ በፂሖም ዘሎ በዚ ጎዝጓዝ ስምዑ እኔ ከየትኛውም ሀገር ጋር ግጭት አልፈልግም። ከየትኛውም ሀገር ጋር አታካራ አልፈልግም። በሰላም የኢትዮጵያን ብልጽግና የሚረጋገጥበትን መንገድ መስራት ብቻ የምፈልገው እንድትረዱት የምፈልገው ሌሎች ኃይሎች በኢትዮጵያ ክብርና ጥቅም ከመጣችሁ አንገቴ ይቀላል እንጂ አይደረግም። እሱ በመጠምዘዝ የሚሆን ነገር የለም። ከም ትሪእዎ ዘለኹም ብሃገራዊ ቴሌቭዥን እዩ ብዛዕባ ልኡላውነት ክዛረብ ጀሚሩ ኣሎ ጎዝጓዝ ክገብር ጀሚሩ ኣሎ እዚ ናይ ብሓቂ ኩናት ይመፅኦም ከም ዘሎ ዝመስል ዘረባ ኢና ንርኢ ዘለና ልኡላውነት ኢትዮጵያ ንሃገር ክወርር ዝደሊ ዝነበረ ከም ትሪእዎ ዘለኹም ጎረሮይ ልኡላውነትና ዝደፍር ግን ክሳደይ ትበተኽ እዩ ዝብል ዘሎ ኣብዚ እውን ስምዕዎ እቲ ፕሮፓጋንዳ እዚ ናይ ሃገራዊ ቴሌቭዥን ዝገብርዎ ለሰላምም ለጦርነትም የምንወስነው በብሔራዊ ጥቅማችን ጉዳይ ነው። የኢትዮጵያ አንድነት የኢትዮጵያ ጥቅም በሰላም መንገድ ማስጠበቅ ሲሳለን ሕይወት ዋጋ መስዋዕትነት እንከፍላለን። ከዛ በመለስ ተስፋ አለን ካሰብን ቸት ፍላጎት፣ ዓላማ፣ ሐሳብ የለንም። ነገር ግን በቅርብም በሩቅም ያሉ በቅጡ ያልተረዱ ዛሬ እንዲገነዘቡ እንፈልገው እኛ ኢትዮጵያውያንን የሰው አንፈልግም። የሚፈልገንና የሚነካንን ግን እንደ ልማዳችን አሳፍረን እንመልሳለን። ከምዚ ኮሌክሽን ናይቲ ዝገበሮ ዘረባታት ኣኪቦም እዮም ኣብ ዝገብርዎ ዘለዉ ብሓፈሻ ናይ ፍርሂ ዘረባ ምዃኑ እዚ ንማንም ሰብ ዝጠፍኦ ኣይኮነን። ኣብ ዝተፈላለየ መድረክ ብዛዕባ ኩናትን ናይ ህላወ ዘረባን ዝተዘረቦ ኣኪቦም እዮም ኣብዚ ዝገብርዎ ዘለዉ ስለዚ ብርግፅ ናይ ኩናት ሰብ ምዃኑን
ፈኸራናቱን ኢና የምፈልገው ኢትዮጵያ መጉዳት የሚፈልጉ ኃይሎች አሉ። ገንዘብ ፋይናንስ ያደርጋሉ። እመኑ ግን ኢትዮጵያን አይችሏትም። አልፈን አልተሱ በልጆቿ ላብ ብቸኛ ብልጽግናን ለማረጋገጥ በቀጠናችን እዚ ድማ እቲ ኣብ ሃዋሳ ዲ ዋላ ብሓማሳ ዝገብሮ እዩ ከም ትሪእዎ ዘለኹም ፈኸራታት ኩለን ኣኪቦም እዮም ዝገብርዎን ዘለዉ ከም ጭብጢ እውን ውሰድዎ ንኩናት ክንምንታይ ከም ዝፈከረ ሰብኣይ ማለት እዩ at every stage ንኩናትን ወረብ ኩናትን ክዛረብ ርኢና ኣለና እንታይ ኣምፅኡ ኢላ መወዳእታ እንተሪኢልኩም nothing ፈኸራ ኮይኑ ተሪፉ ከም ንፋስ በኒኑ ትማል ንኤርትራ ከይደ ወረርኩ ዝብል ዝነበረ ሎሚ መፁኒ በልዑኒ ጎበጡኒ ጨበጡኒ ሓዙኒ ጥራይ ኮይኑ ዘሎ ኤርትራ ክችልለን ቀነ ኣመና ደንጉዮም እንዲዮም ግን መልሲ ይቦም ኣለዉ እንግዲህ እምነታችንን ትግራይ የሚናገረው አፋር የሚናገረው ምናምን ህዝቡ እንደምታውቁት ያው አንድ ህዝብ ነው። ምግባችን እንጀራ በወጥ ነው። ዘፈናችን ሁሉ ነገር አንድ ነው። በዚህ ተሰሉ ስምዒታት ክንረሓቆ ንኽእል ኢና ትግራዋይ ዝዛረቦ ዓፈር ርቲቪ መልሲ እዚ ዝዛረቦ ሓደ እዩ ሓደ ህዝቢ እዩ ምግብና እንጌራ ብፀብሒ እዩ ደርሳትና ሓደ እዩ ኩሉ ነገር ሓደ እዩ በቀላሉ መመለስ ይቻላል። እዚ ዝጥቀስ ዘሎ ዕሸላዊ ኣብነታትን መግለፂታትን እዩ መንነት ሓደ ህዝብን ሃገርን ብፀብሕን ጣይታን ብደርፍን ሳዕስዒትን ክትገልፅን ክትተኣሳስርን ምፍታም ድማ ድንቁርና እዩ ህዝቢ ኤርትራ ብስነ ልቦና ዝተጠምረ ኤርትራዊ መንነት ክብሪ ታሪክ ሕጊ ኣለዎ ኩሉ ኤርትራዊ ድማ ብመንነቱን ስለ ባንዴርኡ ብዝኸፍሉ ዋጋን ጅግንነትን ይለለ ብሃገሩ ምካሕ ሓድነቱ ኣብ ዋጋ ዕዳጋ ዘየእቱ ብሕጊ ስነ ምግባርን ባህልን እንዳባትም ኣዚዙ ሃይማኖታቱ ኣኽቢሩ ተሓቂቁፉን ብሓባር ተኸባቢሩን ዝነብር ንመሰሉ ኣብ ዋጋ ዕዳጋ ዘየእቱ ህዝቢ እዩ ስርዓት ብልፅግና ግን ንኢትዮጵያ ከም ሓንቲ ኣካል እኳ ክዋሃድ ኣይከኣለን ብቀቢላ ብሄር ወገን ቋንቋ ዝኸፋፍል ወራር ዓመፅ ክሕደት ጭካኔ ዝሕላገሱ ስርዓት እዩ ቦናን ህዝብታት ክትሓናፍፅ ዝከኣል ኣይኮነን ቅድሚ ሕጂ እውን እኮ ነጊርና ምንና ኢና ኣዴታትኩም ጎፈሬ ስንተና ኣዴታትና ሸሊል ዝቁነና ንስኻትኩም ጎንደር ጎጃም ሽዋ ዝዓድኹም ህፃናት ዝቐላይኩም ኣባይ ፀሊም ዝርባኹም እንተ ንሕና ምርምላይ ዝዓድና ጋሽ ባርካ ዓንሰባ ፃዕዳ ዝረባና ቀይሕ ባሕሪ ዝሕላገትና ደቂ ኤረይ ደቂ ኣስመራ ፃዕዳ ኢና ንስኻትኩም ዓድኹም ኣለኩም ንሕና ዓድና ኣለና ኣይትቀንዘው ትሰዘው ኢለዮም ነርና እኮ ኢና ይብላ ኣለኹ አየት ልቦና ሁለተኛው ደግሞ የመሬት ልውውጥ ነው እጀዚ ደንጉዮም እንዲዮም መልሲ ዝቦም ዘለዎ ግን 13 ዝሓበዩ አይደነታ ቪድዮ ዋላ ናይ ቀደም ነይረክም ብሓድሽ መሊሶም ማኾን ቁልዮም ኤርቲቪ ብሓፈሻ ጽቡቕ እዩ እዚ እዚ ነገራት እዚ ሸለል ስለዝተባህለ ንመንሰያትና ክሃስከም ዝኽእል ምግማት የድሊ ስለዚ ኣገና ከምዚ ዓይነት መልሲ መሃብ ታሪኻዊ ሰነዳት ናይ ገበርካ ህዝቢ ኤርትራ ዝኣክል መልሲ ክበሎ ሸለልትነት ነዚ ናይ ብልፅግና ዕንደራ يأكل مبالونا قداسي من البات بكل من قدي زمص زول نبلصقنا تملسي زي اخلو سلازخونه بزح غزيه كنوزو لاين خلينا حنتي لنكنا كابت تجارز وص زولنا مودا تاخد كون النيازيا كم عين مرف كل تت مثل سماي انت تلاقي كم عين مرف كل تتسبب أرحو تملو حتصر كفتك لا يكون مفتح أبيك شبيتك تقال لا يزول مرسايد مثل سماي انت ولك زياون حنت كابتن انريو زلناينا نقول نسلام لك كمت نخيناتن بروباغندا نكويناتن تشرحلو نسلام ونك تشرحلو يزلكا سلازي مچم سوراو درفتاتنا نبعلو نداد مخانو فلوت انديو تግራይ ድማ ከቢድ መድረኽ ስለዘላ ነዳድ ናይ ሻዕብያ ናይ ሰውራና እንትተጠቀሙ ዝሓስሞ ዝኸፎም ኣይኮነ ጽቡቕ እዩ ብመንፅር ድማ ጥበብ ናይ ክልቴኻ ምስቲ መቃርውን ነቲ ዝግበር ዝኽየዝ ዘሎ ኩነታት ናይ ጽምዶ ይኹን ናይ ሰላም ተበግሶታት ዘደንፍዕ ስለ ዝኾነ ግርም ጥራይና ክንብሎ ንኽእል ከም ትሪእዎ ዘለኹም ኩነታት ንብልጽግና ከዕብዶ ዝኽእል ነገራት ብዙሕ እዩ ዘሎ ከም ንሪኦ ዘለና እቲ ህዝቢ ነቲ ሰላም ኩሉ ነናቱ እጃምና ወስኸሉ ይኸይድ ስለ ዘሎ ይደራፍ ሃይናቱ ወስኸሉ ተዋሳኣይናቱ ወስኸሉ ፖለቲከኛናቱ ወስኸሉ ምሁርናቱ ወስኸሉ እናተኣኻኸበ ምስ ገደ ከምቲ ንባእሲ ነቲ ፕሮፓጋንዳ ሓደክ ነናቱ እናወሰደ ዘርስኖ ዝኽእል ንሰላም ድማ ሓደክ ነናቱ እምኒ እናወሰኸላ እንድሕር ኸይዳ ገዛ ብኹም እያ ትህነፅ
ሰላም ድማ ብኸምዩ ዝድንፍዕን ዝዕይልን ስለዚ ሰላም ንኩሉ ስለ ዘድሊ ኤርትራ ድማ ለማንም ሰላም ዘድሊ ሃገር ስለ ዝኾነት ንሰላም ድማ ክንፅዕር ስለ ዘለና ንሰላም ዝገብር ኩሉ ግዜ ኣገናዕ ምባል ኣይንሕማቕ ኢሎም ኣርእስቲ ኣብዚ ክንውድእ ክንፍትን ኢና ቅንያት ፌስቲቫላት ናይ ኤርትራ ስለ ዘሎ ድሓን ኣብ ካልእ ግዜ ካቨር ክገብረ ኣብ ስቶኮሎም ኣብ ላንደን ፅቡቅ ፌስቲቫል ሓሊፉ ኣብ ስቶኮሎም ድማ ፅቡቅ ፌስቲቫል ይካየድ ኣሎ ኢሎም ኣርእስቲ ኣብዚ ክንውድእ ኢና ላይክ ምግባር ሼር ምግባር ሪኢቶኹምን ሓሳብኩምን ክፅበየኩም ኣብዛ ቪድዮ ናብ ዝምልከቶም እቶም ተገዲስኩም ናብ ዝምልከቶም ትሰድዎ ድማ የቐኒየልና ክብረት ይሃበና ቴንክ ዩ